ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ዝተፈላለዩ ሊቃውንቲ ብዛዕባ ኣተዓባብያ ናይ ቆልዓ ዝተፈላለየ ኣብ ዲሲፕሊኖም፣ ኣብ ኣካይድኦም፣ ካብ ዘረባና፣ ካብ ተግባራትና ዝመጽእ ንምሉእ ህይወቶም ክጎድኦም ዝኽእል ወይ ድማ ንምሉእ ህይወቶም ክሃንጾምን ክጠቕሞምን ዝኽእል ምኽሪ ክህቡና እዮም። ዝኾነ ወላዲ ብዛዕባ መጻኢ ናይ ወዱ ናይ ጓሉ ዝግደስ እንተሎ ነዚ ምኽሪ እዚ ብፍልይ ፕሊዝ ተገዲስኩም ስምዕዎ፣ ናብ ካልኦት ድማ ኣብጽሕዎ። ምኽንያቱ ክንዲ ምንታይ እንታይ ዓይነት ትምህርቲ ወሲድካ ኣለኻ ብዘየገድስ እዚ ምኽሪ እዚ ክጠቕመና ኣይክእልን እዩ ዝብል ሰብ እንተሎ ይጋገ ኣሎ። ስለዚ እዛ ቪድዮ እዚኣ ነፍሲ ወከፍ ምኽሪ ከባቢ ሓሙሽተ ሽዱሽተ ቪድዮ ሼር ክገብር እየ። ምኽንያቱ ነፍሲ ወከፍ ኣዝዩ ኣገዳሲ ትምህርቲ ስለ ዘለዎ። ነዛ ቪድዮ ክሳብ መወዳእታ ተኸታተልዋ። ካብ መጀመርያ ነታ ላይክ ትብል ዘላ ባተን ረምዋ። ሓንጎልና ርእስና ከፊትና ንስምዓዮ፣ ብዙሕ ካብኡ ክንመሃር ኢና። ስለዚ ክሳብ መወዳእታ ተተኸቲልናዮ ድማ ርግጸኛ እየ ከሲብናሉ ክንወጽእ ኢና። So ኩልና ወለዲ ንጋገዮ ነገራት እዩ እዚ። Let's go። ሕጂ ካብ ነብሰይ ጀሚርና ኩልና ክንመሃረሉ ንኽእል ኢና። ነዚኣ ንስምዓያ። ዝተፈላለየ ምኽሪ እዩ። በዚኣ ክንጅምር ኢና መጀመርያ። Okay, let's go. If a child lives with criticism, he learns to condemn. ሓደ ቆልዓ፣ ነፍሲ ወከፈን ክትርጉመልኩም እየ ቀጥታ። ሓደ ቆልዓ፣ ዝኾነ ቆልዓ ብነቐፌታን ብምንእኣስን እንድሕር ዓብዩ ኩሉ ግዜ ንኻልእ ነገራት ክኹንንን ከምዚ እዮም እዚኦም፣ እዚ ከምዚ እዩ፣ እዚ ከምዚ እዩ እናበለ ንክኹንን ይቀዳደም ትብለና ኣላ። Let's go። ንቐጽል ሓንቲ ብሓንቲ፣ ምኽንያቱ ኩሉ ለሰንስ ኣገዳሲ ስለ ዝኾነ። And if a child lives with hostility, he learns to fight. ኣብ ጎነጽን ባእስን ዘለዎ እንድሕር ዓብዩ ሓደ ቆልዓ ተባኣሳይን ተገራጨዋይን ይኸውን። ምኽንያቱ እቲ ከባቢ ከምኡ ስለ ዝምህሮ። ነፍሲ ወከፍ ስምዕዎ። And if a child lives with ridicule, he learns to be shy. ዘነኣእስዎን ሓደ ቆልዓ ኣብ ዘነኣእሶን ዘቆናጽቦን ስድራን ሕብረተሰብን ተዓብዩ ሓፋር ይኸውን። Think about this። ሓፋር ይኸውን። ሕፍረት ኣብ ሕብረተሰብና ዘሎ ካበይ መፅዩ? ናይ ምንኣኣስን ናይ ምቁንጻብን ባህሪ ወይ ከዓ ኣነባብራ ወይ ባህሊ ስለ ዘለና ሓፋራት ክንከውን ተገዲድና ማለት እዩ። If a child lives with shame, he learns to feel guilty. ብሕፍረት ዝዓበየ ቆልዓ ኩሉ ግዜ ዝረኸቦ እንተረኸበ ዘይግብኦ፣ ንዑ ዘይግባእ ኮይኑ ክስምዖ ይኽእል እዩ። Guilty ይበሃል እዚ ድማ። If a child lives with tolerance, he learns to be patient. ከምኡ ድማ እዚ ጽቡቕ እዩ። ሕጂ ናይ ቶለራንስ፣ ናይ ምጽማም ወይ ከዓ ናይ ምጻር ባህሪ ኣብ ዘለዎ ቆልዓ ተጻወርነትን ምጽማምን ድሕሪ ምሂርናዮ ጽባሕ ንግሆ ዓቃል ክኸውን ይኽእል ትብለና ኣላ። If a child lives with encouragement, he learns confidence. ሓደ ቆልዓ፣ እዚኣ እታ ቀንዲ እያ፣ ሓደ ቆልዓ ምትብባዕ ዘተባብዕ ሕብረተሰብን ስድራን ተዕብይዎ ርእሰ ምትእምማን ካብኡ እዩ ዝምንጩ። እዚ ምትእምማን ጸገም ተለና ክንዓቢ ከለና እኹል ምትብባዕ ስለ ዘይረኸብና፣ ምቁንጻብ ከይተረዳእና ኣታ ከምዚ፣ ኣታ ከምዚ፣ ኣታ ከምዚ እናተባሃልና ስለ ዝዓበና ኣብ ቤት ትምህርቲ ይኹን ኣብ ከባቢና እቲ ኮንፊደንስ ጸገም ኣሎ ኣብ ሕብረተሰብና። እናተባባዕካዮ እንተዕቢኻዮ እቲ ቆልዓ ድማ ኮንፊደንት ይኸውን። If a child lives with praise, he learns to appreciate. ዝኾነ ቆልዓ እናመጎስካዮ፣ "ንስኻ ከምዚ ኢኻ፣ ንስኻ ከምዚ ኢኻ" እናበልካዮ እንተዓቢኻ፣ እንታይ ኢላትና ረሲዐ ጽንሕ። If a child lives with fairness, he learns justice. If a child lives with fairness, he learns justice. ሓሊፋትኒ እዚኣ ገ Appreciate. If a child, he learns to appreciate. Okay, yes, appreciation ማለት ናይ ነገራት ናይ ጽቡቕን ሕማቕን ናይ ምድናቕን ናይ ምግላጽን ክእለት የማዕብል። If a child lives with fairness, he learns justice. ዝኾነ ቆልዓ ኣብ ርትዓዊ፣ ፌር ዝኾነ፣ ፍትሓዊ፣ ኣብ ርትዓዊ ዝኾነ ኣተዓባብያ፣ ሕማቕ ክኾን ከሎ ሕማቕ፣ ጽቡቕ ክኾን ከሎ ጽቡቕ እናተባህለ እንተዓብዩ ፍትሓዊ ይኸውን። ስለዚ ፍትሓውነት ዝጎድለና ክንዓቢ ከለና ፌር ዝኾነ ሕብረተሰብ ስለ ዘዕበየና ክኸውን ይኽእል እዩ። ስለዚ እዚ ንሪኦ ዘለና ባህርያት ካብ ዜሮ ዝመፀ ኣይኮነን። ንቐፅል። If a child lives with security, he learns to have faith. ብምትእምማን፣ ሴኩሪቲ ዘለዎ፣ ዘተኣማምን ኣተዓባብያ እንተነይርዎ፣ እቲ ቆልዓ ምስ ዓበየ To have faith. እምነት ክህልዎ ይኽእል ኣብቲ ከባቢ ማለት እዩ። And if a child lives with approval, he learns to like himself. ኣፕሩቫል ድማ ንስኻ እኹል ኢኻ፣ ንስኻ ጽቡቕ ኢኻ፣ ንስኻ ከምዚ ኢኻ እናበልካ እንተዕቢኻዮ ሓደ ቆልዓ ጽባሕ ንግሆ ምስ ዓበየ ነብሱ ህይወቱ ከፍቅር ይኽእል። Himself. And if a child lives with acceptance and friendship, he learns to find love in the world. ከምኡ ድማ ንሰብ ነቲ ቆልዓ ከም ዘለዎ ተቐቢልካ እናኽበርካዮ እናፍቀርካዮ እንድሕሪ ኣዕቢኻዮ ፍቕሪ ክምጡ ይኽእል። ምኽንያቱ እናተፈቐረ ዝዓበየ ቆልዓ ፍቕሪ ንኻልኦት ክህብ ይኽእል ትብለና ኣላ። This is so powerful። ክሳብ መወዳእታ ክንከታተሎ። ነፍሲ ወከፍ ቪድዮ ብሕጂ ትመጽእ ድማ ካብ መጠን ንላዕሊ ኣገዳሲት እያ። Let's go። ዕዉት ክትከውን ንዕዉታት ተኸተል ከም ዝበሃል፣ ኣብ ከምዚ ኣገዳሲ ኩነታት ናይ ቁጠባ ናይ ዓለምና ንበዓል ወረን ባፈት ኣብ ዝተፈላለየ መድረኽ ናይ ህይወት ዝለዓለ ዓወት ክጓናጸፉ ዝኸኣሉ ንዕኦም ተተኸተልና ከምኣቶም ንዕወት። እምበኣር ወረን ባፈት ነዚ ኩነታት እዚ ንኽገልጽ ኣብ ከምዚ ናይ ፍርህን ናይ ራዕድን ግዜ እቲ ዝበለጸ ስጉምትኻ ሕጂ ክትወስዶ ኣለካ ብምባል ይመክር። ስለዚ ንሕና ድማ ከምቲ ንሱ ዝገብሮ ቢዚ ኮይኑ ኢንቨስት ዝገብር ዘሎ ብንእሽተይ ጀሚርና ኣሰሩ እንተተኸቲልና ጽባሕ ንግሆ ብዓቕምና ዕዉታት ክንከውን ንኽእል። ባዕልኹም ነዚ ሓበሬታ ተጠቂምኩም ኢንቨስት ክትገብሩ ትኽእሉ ተኾይንኩም ኣብ ስቶክ ማርኬት ፕሊስ ግበሩ። ናተይ ሓገዝ እንተደሊኹም ድማ ከምዚ ኣብ ዌብሳይተይ ዘሎ ሓበሬታ ወሲድኩም ክሕግዘኩም ስጉምቲ ውሰዱ። የቐንየለይ። ደሓን ኩኑ። What? That's okay. You understand how liberated this child ደቅና ዝኾነ ነገር ጌጋ ገይሮም ክኹዕዉን ከፍስሱን ከበላሹን ክጽይቑን ከለዉ እንታይ ንገብሮም? ናይ ኩልና ሓበሻ ጸገም እያ እዚኣ፣ ንዓይ ሓዊስካ። እቲ ፍሉይነት ረእይዎ። ሕጂ ነዚ ምኽሪ ናቱ ንስማዕ። ረእይዎ እሞ ንቅድሚ What? That's okay. You understand how liberated this child will be? Do you understand that this child won't be scared to attempt things and fail and still live to the እዚ ቆልዓ ብኸምዚ ዓይነት ስድራ ዝርድኡ፣ ጌጋ ንኽገብር ዘተባብዕዎ፣ ነቲ ጌጋታቱ ብኡ ዝቐጽዕዎን ዘሕፍርዎን ዘዋርድዎን ዘይኮኑ እንድሕሪ ዓብዩ እቲ ቆልዓ ጽባሕ ንግሆ ምስ ዓበየ ንኽጋገ ኣይፈርህን እዩ። Again, please፣ ሰብ ከይተጋገየ ጽቡቕ ነገር ክሰርሕ ኣይክእልን እዩ። እዚ ኩሉ ኣንተርፕረነርሺፕ ቢዝነስ ዝበሃል ዘሎ ካበይ መጺኡ ተልካ፣ መብዛሕትኦም እዞም ኩሎም ዓበይቲ ነገራት ዝፈጥሩ ካበይ ኣምጺኹሞ ኢሎም ክሕተቱ ከለዉ ኣብ ንእስነቶም ክጋገዩን ክፍትኑን ዕድል ይወሃቦም ከም ዝነበረ፣ ምግጋይ ገበን ወይ ከዓ ሓጢኣት ከም ዘይኮነ ድማ፣ ምግጋይ ማለት ሓንቲ ነገር ፈቲንካ ከተበላሽዋ ከለኻ፣ ምኽንያቱ ድሕሪ ምብልሻው ኢኻ ምዕራይ ትኽእል፣ ከይወደቕካ ክትንሳእ ኣይትኽእልን ኢኻ። ነዚ እዩ ዝገልጽ ዘሎ፣ ንስምዓዮ። Fullest and in the moment. Do you understand that this child can go to an interview or anything in life and not make it and still be able to look ahead? ከምዚ ዓይነት ኣተዓባብያ ዝነበሮ ቆልዓ ኣብ ህይወት፣ ኣብ ኢንተርቪው ናይ ስራሕ ድያ፣ ኣብ ናይ ትምህርቲ ድያ፣ ኣብ ናይ ገለ ከይዱ ሪጀክት እንተኾይኑ፣ ብዘይ ስክፍታ፣ ብዘይ ሞራል ምውዳቕ፣ ተስፋ ምቑራጽ ንህይወት ንቕድሚት ክጥምት ሓይሊ ኣለዎ። ስለዚ እቲ ኣተዓባብያ እዩ ዝገልጸልና ዘሎ። Do you understand that this child won't be scared to make mistakes? This child will be liberated to forgive and to live life in the moment, not to hold on to the past things of the why did this happen to me. Do you understand that this child is going to go anywhere in life with a full heart of not ብሓፈሻ እንታይ ይብለና ኣሎ? ኣብ ንእስነትና እነርእዮ ንደቅና ባህሪ፣ ክጋገዩን ክፍትኑን ዕድል ንህቦም እንተለና፣ ንጻወሮም እንተለና፣ ጽባሕ ንግሆ ምስ ዓበዩ ኣብ ህይወቶም ከምኡ ዓይነት ንኽነብሩ ክሕግዞም እዩ። ሓንጎሎም ድማ ንኹሉ ከጋጥሞም ዝኽእል መሰናኽል ድርዒ ክህልዎም ይኽእል እዩ። ስለ ዝወደቑ መወዳእታ ዓለም ወይ ከዓ ተስፋ ቁርጸት ብቐሊሉ ኣየጥቅዖምን እዩ ይብለና ኣሎ። ልክዕ ነዚኣ ትገልጽ ኔክስት ቪድዮ ክንርኢ ኢና፣ ካብ ዶክተር ብሩስ ዝመጸት ማለት እዩ። Let's listen to this። ነዚኣ ንሱ ዝብላ ዘሎ ዶክተር ድማ ከነጽራ እዩ። It's going to record for 7 years, and they're going to record you. You have a new baby. That baby is going to look at you because you are the parent. The first thing a baby learns in the first week or two of life, who's the parent? መጀመርያ ቆልዓ ተወሊዱ ክዓቢ ከሎ ኩሉ ግዜ ቀዳመይቲ ጸለውቲ ናቱ መን እዮም? ኣቦን ኣዲኡን እዮም። ኣብቲ ቀዳማይ ሰሙናት ድማ ቀዳመይቲ ዝፈልጣ ነገር እንተሎ መን እዩ ኣዲኡ፣ መን እዩ ኣቦኡ እዩ ክፈልጥ ዝጅምር። በዚ ዝጅምር ድማ እቲ ፍልጠት፣ እቲ ጽልዋ ናይ ወለዲ። ቆልዓ ካብ መጀመሪኡ ንስድሩ ምስ ኣለለየ ኩሉ ነገር ዝገብሮ፣ ኩሉ ነገር እቲ ዝግበር ካብ ስድሩ እናጠመተ እዩ ዝኸይድ። So ኣብ ሓደ መጻወቲ ትወስዶ ቆልዓ ንእሽተይ ከሎ ሽዑ ሰለል እናበለ ከሎ ወይ ገለ እንተወዲቑ መጀመርያ እንታይ እዩ ዝገብር ይብለና ኣሎ? ናብ ኣዲኡ ወይ ናብ ኣቦኡ እዩ ዝጥምት። ንምንታይ እዩ ከ ዝጥምት? እንታይ ዓይነት ግብረ መልሲ ከርእይዎ እዮም? ዝሰንበዱ እንተርእዩ ክበኪ ይጅምር። ሓንቲ ይኮንካ እንተስ ኣጆኻ ብራቮ እንድሕር ኢልካዮ ግን እቲ ቃንዛ ከይስምዖ ይኽእል እዩ። ስለዚ ኩሉ ግዜ እቲ ወለዲ ብፍላጥን ብዘይምስትውዓልን እዚ ዝብልዎ ዘለዉ ኣስተውዒልና ስለ ዘይተነገረና ስለ ዘይንፈልጦ እምበር ውራይ ኢልና ንጋገዮ ገበናት ኣይኮኑን ወይ ከዓ ጉድለታት ኣይኮኑን ዝነግሩና ዘለዉ፣ ስለ ዘይተነገረናን ስለ ዘይተማሃርናዮን ጥራይ እዩ። ንቐጽሎ። Starts crying. But if the mother goes, "Get up and get back on the swing," the kid gets back up on the swing. It's reflection. So you have to recognize the child is going to observe every move of you. Then you also have to recognize, well, hell, if 95% of it is coming from my invisible programming, I'm going to pass on the family pattern unconsciously. እንታይ ይብለና ኣሎ? እዚ እቲ ቀጥታ ንሪኦ ዘለና እዩ። ክንዝንግዖ ዘይብልና ካብዚኣ ቪድዮ እዚኣ እታ ቀዳመይቲ ኩሉ ግዜ ክዝክርዋ ዘለኩም፣ 95% ናይ ርእስና ኣተሓሳስባና ነገራት ሲ ይብለና ኣሎ። ካብ ምንታይ ዝመፅእ ይብለና ኣሎ? 95% ናቱ ካብ ፕሮግራሚን። እዚ ከዓ ሳብኮንሽስ ማይንድ፣ እቲ ክፋል ናይ ሓንጎልና መዓልታዊ ነዚኣ ከተልዕላ ከላ፣ ንኣብነት ነዚኣ ከልዕላ ከለኹ ሓሲበ እየ ዘልዕሎ ዘለኹ። እዚ ኮንሽስ ዝበሃል። ሳብኮንሽስ ግን ንግሆ ተንሲኻ ንሸቓ ክትከይድ ከለኻ፣ ስሬኻ ክትእቱ ከለኻ፣ መጀመርያ ናይ ፀጋም እግሪ ዲኻ ትእቱ ናይ የማን፣ መፍትሕ ክትዓፁ ከለኻ፣ ብዙሕ ነገራት ናይ ህይወትና ከይሓሰብና ኢና ንገብሮም። ከይሓሰብና ግን ኣይኮናን። ክፋል ናይ ሓንጎልና ኣሎ፣ ሳብኮንሽስ ክፋል ናይ ሓንጎልና ፕሮግራምድ ኮይኑ እዩ። እዚ ፕሮግራም እዚ ካብ 1 ዓመት ክሳብ 7 ዓመት ኣብ ዘለናሉ ግዜ እዩ ፕሮግራም ዝኸውን ርእስና። ስለዚ እቲ ነርእዮ ባህርያት ነዞም ንኣሽቱ ኣብ ሓንጎሎም እቲ ፕሮግራሚን ፅባሕ ንግሆ ህይወቶም ብኸመይ ክኸድዎ። That's why መፅሓፍ፣ መብዛሕትኦም ፃዕዱ ሕብረተሰብ ወለዲ ንደቆም መፅሓፍ ምሸት ከንብቡሎም፣ ኣብ ብዙሕ ነገር ደድሕሪኦም ኮለል ክብሉ እንሪኦም። ኣብተን ቀዳሞት 7 ዓመት ዘስረፅካዮ ንምሉእ ህይወቶም ስለ ደሰንዮም እዩ። ስለዚ እዚኣ ክንጥንቀቕ ኣለና። ምናልባት ኣነ ኣብ ዝዓበኹሉ ከባቢ ካቶሊክ እየ፣ ኣብ ናይ ካቶሊክ ሕብረተሰብ ዓብየ። ካብ ንኣሽቱና ቤተክርስትያን ይወስዱና ነይሮም፣ ጸሎት ይምህሩና ነይሮም፣ ቤተክርስትያን ከም ንመላለስ ይገብሩና ነይሮም ስድራና። እዚ እንታይ እዩ? ሙሉእ ህይወትካ፣ ዝበዝሐ ሰብ ንሙሉእ ህይወቱ ንክገብሮ ፕሮግራም ገይሮም ኣለዉ። This is really absolutely important. ኣብተን ቀዳሞት 7 ዓመት እንርእዮም ባህሪ ንሙሉእ ህይወቶም ዝደጋገም እሱ ክኸውን ይብሉና ኣለዉ። Again, it's a very, very deep and very important. Please like ግበርዋ፣ ናብ ኩሎም ወለዲ ድማ ከም ትበፅሕ ግበርዋ እዛ ቪድዮ። ኔክስት፣ ብዛዕባ ዲስፕሊን ዶክተር ፔተርሰን ክዛረበና እዩ፣ ንስምዓዮ። To play with, then what happens? If your kid is fun to play with, then what happens? Kids line up to play with him. And adults line up to teach him. ወድኻ ወይ ጓልካ ጥዑም፣ ፍቱው፣ ጽቡቕ፣ ምስኡ ክጻወትን ክስሕቕን ዝስዕበካ እንድሕር ኮይኑ፣ እንታይ የጋጥም ኣብ ህይወት ይብለና ኣሎ? ካልኦት ቆልዑ ምስኡ ክጻወቱ፣ ምስኣ ክጻወቱ ይጓየዩ። ወለዲ ድማ ክሓቕፍዋ፣ ክምህርዎ፣ ከረድዎ፣ ከዕልልዎ ይቀዳደሙ። መጀመርያ ግን እቲ ቆልዓ ጥዑይ ባህሪ፣ ጥዑይ ስነ ስርዓት እንተለዎ ኮይኑ፣ ቆልዑትን ዓበይትን ይፈትውዎ ይብለና ኣሎ። ናይ ዶክተር ፔተርሰን ብጣዕሚ ኣገዳሲ፣ ተግባራዊ ድማ እዩ። ከምዚ መለሳለሲ ዘይኮነስ ብርቱዕ ዘረባ እዩ ዝዛረብ። እንተተጠቂምካሉ ግን ህይወት ክቕይር ዝኽእል እዩ። ንስማዕ ሕጂ። And if kids line up to play with him, then he'll have friends his whole life, and he'll be socialized, and he'll be invited to many games, some of which he'll win, all of which he'll be able to participate. እንድሕሪ ቆልዑት ብዙሓት ዝፈትዎ ኮይኖም እንታይ ክኸውን እዩ? መሓዙትን የዕሩኽን ክህልዎ እዩ። መሓዙትን የዕሩኽን ብዙሕ እንተለዎ፣ ጽቡቕ ሶሻል ላይፍ እንተለዎ፣ ጽባሕ ንግሆ እናዓበየ ከሎ፣ ኣብ ዋላ ንእሽተይ ከሎ ማለት እዩ፣ ኣብ ብዙሕ ቦታታት ክዕደም እዩ፣ ክጻወት፣ ምስ ካልኦት ንክራኸብ። ኣብዚ ክኸይድ ከሎ ድማ ብዙሕ ተመክሮታት ናይ ህይወት ክቐስም እዩ። ከምዚ ኢሉ ሶሻል ላይፍ ሒዙ ክዓቢ ከሎ ድማ እንታይ ከጋጥሞ እዩ? ንስማዓዮ። All of which he'll be able to participate in. And if he's fun to play with, then adults will teach him things, and then he wins at life. And so when you say to your kid, "It doesn't matter whether you win or lose, matters how you play the game," what you're saying is, "Don't forget, kid, that what you're trying to do here is to do well at life. And you need to practice the strategies that enable you to do well at life while you're in any specific game. And you never want to compromise your ability to do well at life." ካልእ እንታይ ይብል ኣሎ? ኣብዚ ናይ ሎሚ ሕብረተሰብ ናይ ምዕራብሲ፣ ቤት ትምህርቲ ክኸዱ ከለዉ፣ ኣብ ኩዕሶ ክኸዱ ከለዉ፣ ምስዓርን ስዒሩን ተሳዒሩን ኩሉ ሓደ እዩ፣ ምስታፍካ ጥራይ እኹል እዩ ዝብል ኣተሓሳስባ መጺኡ ኣሎ። እዚ ግን ጽቡቕ ኣይኮነን በሃሊ እዩ። ሓደ ቆልዓ ካብ ንእስነቱ ምስዓር ዝበሃል እንድሕሪ ፈሊጡ፣ ንኽስዕር ክብገስ ይኽእል እዩ፣ ክጽዕር እውን ይኽእል እዩ። ስለዚ እቲ ምስዓርን ዘይምስዓርን ብዓብዩ ኣብዚኣ ስለ ዝጎደለ ተስፋ ከተቑርጾ ኣለካ ማለት ኣይኮነን፣ ግን ኩሉ ግዜ ንክዕወት ንክጽዕር ግን ፑሽ ክትገብሮ ኣለካ። ንኣብነት ኣነ እዚኣ ጌጋ ገይረ ነይረ። ብዙሕ ፕሮግራም ኢና ኣብዚ ሕብረተሰብ ዘሎ። ሕጂ ብዘየገድስ ቀዳማይ ወፂኡ ድዩ ከምዚ ኮይኑ ድዩ ገለመለ ነዚ ኣይትገደስሉ ጥራይ፣ ኣብ ኩዕሶ ስዒሩ ድዩ ኣይተሳዕረን፣ እዚ ኣብ ሓንጎለይ ኣትዩ ንዓይ እውን ብዙሕ ፀቕጢ ይገብር ኣይነበርኩን። ኩዕሶ ክሰዓሩ ከለዉ it's okay። ኣነ ክዓቢ ከለኹ ግን ከምኡ ይነበርኩን። ግድን ክስዕር ኣለኒ፣ እንተተሳዒረ ድማ ድቃስ ለይቲ ኣይነበረንን። ፅባሕ ፀወታ እንተለኒ ምሉእ ለይቲ ብዛዕባኡ ይሓስብ ነይረ፣ ምክንያቱ ክስዕር ጥራይ ስለ ዝደሊ። እዚ ዓይነት ኣተሓሳስባ ድማ ኣብ ህይወት ብብርቱዕ ሓይሊ ንክትቃለስ ይሕግዘካ። ነዚ እንተኣሊኻሎም እቶም ቆልዑ ግን እቲ ሞቲቬሽን ናቶም ክጎድል ይኽእል እዩ። ስለዚ እዚ ኣተሓሳስባ እዚ ኣስተኻኺልና ንክስዕሩ ንክዕወቱ ክንደፍኦምን ከነተባብዖምን ኣለና። ስለ ዘይተዓወቱ ስለ ዘይበፅሕዎ ግን ተስፋ ከነቑርፆም ኣይግባእን። ኔክስት ኣዝያ ኣገዳሲት ምኽሪ ሸር ክገብረልኩም እየ። ላይክ ምግባር ኣይትረስዑ። Let's go. Advice from a child. I got the best advice from a child psychologist the other day, and I have to share it. She calls it the O strategy. When your kid says something outrageous as an attempt to trigger you, because they do and they will, you don't engage, you don't build a conversation around it, you just say, "Oh," and walk away. ሓንቲ ስትራተጂ ወይ ሓንቲ ብልሒ ካብ ሓደ ናይ ቆልዓ ሳይኮሎጂስት ዝተምሃርክዋ ክነግረኩም እየ ትብለና ኣላ። ንሳ ድማ ኦ ትብል ስትራተጂ እያ። ንሳ እንታይ፣ ወድና ወይ ጓልና ሓደ ፅቡቕ ዘይኮነ ዘረባ ወይ ከዓ ከሕርቐካ ዝኽእል ዘረባ ድዩ ገለ ድዩ ወይ ገለ ነገር ሕማቕ ነገር ንዓኻ ደስ ዘይብለካ ፅያፍ ዘይኮነ ግን ሕማቕ ነገር ከካትዓካ ዝኽእል ክትቀፅዖ ወይ ከዓ ክትምህሮ ዝደራርኸካ ነገር እንተተዛሪቡ፣ መብዛሕትኡ ግዜ ከም ወለዲ እንታይ ኢና ንገብር? ተጋጊኻ፣ ከምዚ ኣይኮነን፣ ስነ ስርዓት ኣይኮነን፣ ዓበይቲ ከምዚኦም ኢልካ ክትምህሮ ኢኻ ትጓየ። ካብ ነብሰይ ጀሚርና እንታይ ግን ትብል ኣለና? እዚ ግደፍዎ። መጀመርያ ነታ ዝበላ ምስ ሰማዕካ ኦ ስማዕ ኣቢልካ ቀፅል። ስለምንታይ ክትነግረና እያ፣ ስለምንታይ እሱ። Around it. You just say, "Oh," and walk away. As parents, I think we try to turn everything into a lesson, a teachable moment. In general, we just talk too much. The O acknowledges you heard him, that you're not interested in engaging. It's brilliant. So ኦ ክትብል ከለኻ ግን ነታ ዝበላ ነታ ዝበለታ ነቲ ባህሪ ሰሚዕናዮ ኣለና፣ ከም ሰማዕናዮ ኣፍሊጥናዮ ኣለና። ኣብቲ ንሱ ምሳና ዘረባ ክፈጥሮ ዘሎ ዝደሊ ዘሎ ወይ ክትዕ ወይ ከዓ ከምዚ ክሕርቀና ዝፍትን ዘሎ ግን ክንኣቱ ከም ዘይንደሊ ከም ወለዲ ክንጥንቀቐሉ ዘለና፣ ንነፍሲ ወከፍ ጉድለት ወይ ጌጋ ክንእርም ምስኣቶም እቲ ዘለና ርክብ ወይ ዝምድና ከህስሰልና ይኽእል እዩ። This is very very important, please. መብዛሕትና ወለዲ ንደቅና ስነ ስርዓት ከነትሕዝ ኣብ ነፍሲ ወከፍ ዝተጋገይዎ ዓቢ ትምህርቲ ንቦም። ሕጂ እንታይ ገብሮም? የሰልችዎም እቶም ወለዲ፣ እቶም ቆልዑ ማለት እየ። ኩሉ ነዚ ዝተባህለ ከም ምኽሪ፣ ከም ማዕዳ፣ ከም ዘረባ ትዛረቦም እንተለኻ የሰልችዎም። ነታ ዝበልዋ ግን ሸለል ኢልካ ከም ዘይሰማዕካ ዘይኮነስ ኦ ኢልካ ሰሚዕካ ኢልካ ትኸይድ። ሰሚዐያ ኣለኹ፣ ፅብቕቲ ከም ዘይኮነት ወይ ካታ ዝበልካ በፂሓትኒ ኣላ፣ ግን ክዛረባ ኣይደልን እየ እንድሕር ኢልካዮም ግን ባዕላቶም እውን ካብቲ ግብረ መልሲ ናትካ ክመሃሩ ይኽእሉ እዮም። ነዚ ነገራት ኩሉ ግዜ ከምኡ ኢልና ንኺድ ንብል የለናን። ብዙሕ ግዜ ከምዚኣ ጌርካ ክትብል ከለኻ ኣብቲ ሓፂር ግዜ ክትምህሮም ከለኻ ፅቡቕ ክርድኦም ይኽእል ማለቶም እዩ። እዚ ትምህርቲ እዚ ኣብ ኣተዓባብያ ኣዝዩ ክሕግዘና ስለ ዝኽእል ክሳብ መወዳእታ ክንክትሎ ብትሕትና ይዕድመኩም። And I hope ኣብ ህይወትኩም ክሕግዘኩም። ናትኩም ርእይቶ፣ ናትኩም ሓሳባት ድማ ኣብ ኮሜንት ሰክሽን ክፅበየ። እምበኣር ነዚ ኣርእስቲ እዚ ደስ ዝብለኩም እንተኮይኑ ኣብ ኮሜንት ሰክሽን ግደፉለይ። ናትኩም ርእይቶ ክፅበየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ ሰሪሕካ ገንዘብ ምምፃእ ጥራይ ዘይኮነስ ነቲ ዘምፃእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመፅእ። ምኽንያቱ ብውሑድ ገንዘብ ናብ ዝለዓለ ዕብየት ክንከይድ ስለ ንኽእል ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ ኣብ ክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንፅ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንፅ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም። Thank you.